ተበሊዐ እንድየ ብሓሳብ ብጭንቂ፣ ዓደይ ከለኺ ክንዲ ልዕሊ ወርቂ። ተበሊዐ እንድየ ብሓሳብ ብጭንቂ፣ ኣቦይ ከለኻ ክንዲ ልዕሊ ወርቂ። ኣነ ተሰዲደ ኣብ ኣዲስ ኮይነ ንዓኹም ክዝክር፣ ካምፓላ ኮይነ ንዓኹም ክዝክር፣ ኣብ ስዑዲ ኮይነ ንዓኹም ክዝክር፣ ኣብ ሊብያ ኮይነ ንዓኹም ክዝክር፣ ብናፍቖት ቁሪ። ኢሮፓ ኮይነ ንዓኹም ክዝክር፣ እስራኤል ኮይነ ንዓኹም ክዝክር፣ ካናዳ ኮይነ ንዓኹም ክዝክር፣ ኣሜሪካ ኮይነ ንዓኹም ክዝክር፣ ብናፍቖት ሕመም። እንታይ ትደሊ ኣደየ? ኣብ ስደት ዘሎ ወደይ። እንታይ ትደሊ ኣቦየ? ኣብ ስደት ዘላ ጓለይ። ንመጸኪ ኣለና ኣደየ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየ፣ ተሓጎስ በለና ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ይመጹኒ ኣለዉ ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ኣብዛ ሓዳስ ዓመት መጽየ ኣነስ ምለስ። ኣደይ ሕተትኒ ትሻ ሰሊኒ ማላእኪ። ኣብዛ ሓዳስ ዓመት ክመጽእ እየ ኣነስ ምለስ። ኣደይ ሕተትኒ ትሻ ሰሊኒ ማላእኪ። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። እላላላላሎይ፣ እላላላላለይ፣ እላላላላሎ፣ እላላላላ። መጸኪ ኣለና ኣደየይ፣ ተሓጎሲ በሊ ኣሰይ። መጸካ ኣለና ኣቦየይ፣ ጉስጉስ በለልና ስብሰይ። ንቕድሚት ምኻድ እዩ። ሕጂ እቲ ኣወንታዊ ለውጢ እንድሕር ኮይኑ ንቕድሚት ኢኻ ትኸይድ ዘለኻ። ግን ንኣሉታ እንድሕር ኮይኑ፣ ንኣብነት ንበል ሓደ ሰብ ኣብቲ ናይ ውልቃዊ ምዕባለ ወይ ከዓ ናይ ውልቃዊ ለውጢ ንብል እንድሕር ሃሊናስ፣ ንበል ሓደ ሰብ ኣብ ሕማቕ ወልፊ እንድሕር ኣትዩ ይምዕብል ኣይኮነን ዘሎ፣ ድሕሪት እዩ ዝኸይድ ዘሎ። ምስ ግዜ ዘለዎ ምትእስሳር ማለት እየ። ሕጂ ንሕና ዲና ከምዚ ንግዜ ክትጽበዮ ድዩ ዘለካ ዋላስ ከመይ እዩ? ምሻሎ እንታይ ኣባህላይ ኮፍ ኢልካ እቲ ግዜ ከምጸልካ ነቲ ለውጢ ዲኻ ክትጽበ ደለካ ወይስ ክትጎይ ኣለካ? ንስኻ ኢኻ ክትሕለል የብልካን። ኣባህላይ ግዜ ኣይጽበየካን እዩ። ግዜ ክኸይድ እዩ። ሕጂ እቲ ዘለካ ተጻዋርነት ዓቕሊ እሱ እዩ። ምክንያቱ እንታይ ኣብቲ መጀመርያ ዋላ ክትጅምር ከለኻስ ምስ ሙሉእ ሓይልኻ ኢኻ ክትጅምር ዘለኻ ዝሓሰብካዮ ነገር። ሕጂ እቲ ለውጥኻ ክትሪኦ ትደሊ ኢኻ። ግድነትካ መሰናኽላት ኣሎ። ሕጂ እቲ ዘለካ ብኸመይ ሕጂ እቲ ብስለት ዝብል ዘለኹ ወይ ከዓ እቲ ዘለካ ኣረኣእያ ድዩ ኣመላኻኽታ እስታት ኣዝዩ ወሳኒ እዩ። ማሕበራዊ ህይወትና ወይ ማሕበራዊ ናብራና፣ ሶሳይታል ቼንጅ ኣብኡ ሲ ማሕበራዊ ለውጢ ሲ ከመይ ይርዳእክና? ወይ እቲ ማሕበረሰብ ወይ እቲ ማሕበራዊ ህይወትና ሲ ተለዊጡ ወይ ክልወጥ ኣለዎ ወይ ገለ ክንብል ከለና ሲ ወይ ኣብኡ ንዝካየድ ለውጢ ሲ ከመይ ትሓስብዮ? ሕጂ ኮምፕሊትሊ ኣብ ሕብረተሰብና ኣነ ነፂለ ክዛረብ ኣይክእልን እየ፣ because ብናተይ ርድኢት ሕጂ ክብል ከለኹስ ሕብረተሰብ ኩላናስ ውልቀ ሰባት ኢና ወይ ሂውማን ቢንግስ ኢና ዘለና ኣብዚ ኩላህና። ብብዝሒ ኣብ ንዛረበሉ ንኣብነት ናይ ምዕራብ ንብል ሕጂ እቲ ዝመፀካ ፅልዋ እሱ ሕጂ ዝበዝሐ ግዜስ ነዊሕ ዝተሰርሐሉ ኣፅኒዖምሉ ብዙሕ መንገዲ ሲ ኣብ ሓንጎልና ንሕናስ እቲ ናትካ ኒዕካ እቲ ናቶም ከም ትቕበል እዮም ዝገብሩኻ። ሕጂ ኣብ ገሊኡ ክትከይድ ከለኻ ኣብ ሃገርናስ ዘሰክፈካ ነገራት ትርኢ ኢኻ። ማለት ከም ትዕዝብቲ ኣብ ስድራ ዝእከብሉ ኣብ መርዓ፣ ኣብ መመረቕታ፣ ኣብ ጥምቀት ድዩ ወይ ኣብ ገለ። ሕጂ እተን ቶቦ ማዕቢልና ኢለን ዝሓስባ ከምኡ ኢለን ክኽደና ከሎስ ነብሰን ስቲ ሚዛነን የጉድሉ እየን ዘለዋ። ሕጂ ዋላ ኣብቲ ምዕቡል ሃገር ተዝኸዳ ነይረን ኣብኡ እውን ጎዲለን እየን። ምክንያቱ ኣሎ ድረስ ኮድ፣ ኣብ መንጎ ስድራ ኮይንካ ትኽደኖ ኣሎ፣ ኣብ ቦታ ስራሕ ኮይንካ ትኽደኖ ኣሎ። ኣብ ገለ ኬድካስ ኢትዮጵያን ፉድ ኣብ ዘሎ ናይ ኤርትራን ፉድ ግን ብዙሕ ኣይንብልን ኢና። በቲ ስርሐይስ የራኽበካ እንድዩ ምስ ገሊእ ሰባት። ሕጂ ምስዚኦም ካብ ደገ ካብ ወፃኢ ዝመፁ ኤርትራውያንስ የራኽበኒ ምስ መንእሰያት። ሕጂ ከምኡ ትሰምዕ ዕላል እቲ ናቶም ሬስቶራንት ምኻድ ኣብዮም ሰብ ኤርትራ ስለ ዘይፈልጣ ኢትዮጵያን ሬስቶራንት ኤርትራውያን እዮም ባዕሎም ዘካይድዎ ዘለዉ። ሜሬ፣ ለውጢ ከመይ ይርዳእኪ ንዓኺ? ንዓኺ ንውልቅኺ ለውጢ ከመይ ይርዳእኪ? ናይ እታ ሰይንግ ኣላ፣ እታ ለውጢ ትርዳእኒ ንዓይስ ከምቲ ኩላ ሜይቢ ሰሚዕኩማ ትኾኑ እታ ፍልጥቲ ፕሮቨርብ ምሽ ኣላ፣ "The only constant in life is change." እታ ቀጻሊ፣ እታ ኩሉ ሻዕ እታ ህልውቲ ዘላ ኣብ ህይወትናስ ለውጢ እያ። ባያ ትርዳእኒ፣ ብኩሉ ኢኻ ትልወጥ። ዝኾነ ነገርስ ከም ዘሎስ ኣይጸንሕን እዩ፣ እናተቐየረ እዩ ዝኸይድ። እናተቐየረ እዩ ዝኸይድ። ኦኬ፣ ሕጂ ለውጥን ምዕባለን ሓደ ድዩ? ክሳብ ሓደ ደረጃ እወ፣ ከም ሓደ ጌርና ከምቲ ናተይ ርድኢት ማለት እዩ ክንቆጽሮ ንኽእል ኢና። ምክንያቱ ኣብ ገሊኡ ብፍላይ ከምዚ ኣውታዊ ለውጢ እንድሕር ኮይኑ እንዳማዕበልካ ኢኻ ትኸይድ። ዋላ ማለት ብውልቅኻ ድዩ ወይ ኣብ ከባቢኻ ድዩ ወይ ብዝተፈላለየ መገዲ። ብኻልእ ደረጃ ብኻልእ ወገንካ እቲ ዝመጽእ ለውጢ ግን ኣሉታ እንድሕር ኮይኑ ምስ ምዕባለ ምስ ምዕባለ ክትሓስቦ ኣይትኽእልን ኢኻ። ምክንያቱ ንድሕሪት ኢኻ ትጉሰስ ዘላ። ምዕባለ ክንብል ከለናስ ኩሉ ሻዕ ንቕድሚት ኢኻ ትኸይድ ዘለኻ። ሕጂ ለውጢ ግድን ድዩ ምዕባለ ማለተይሲ? ንኣብነት ሓደ ነገር ካብቲ ዘለዎ መልክዕ ክቕይር ይኽእል። ሓደ ዝኾነ ዝተለወጠ ነገርሲ ማዕቢሉ ክትብሎሲ ከምዚ ምሉእ ስእሊ ይህበካ ዶ? ወይ ቅኑዕ ይኸውን ዶ? ሓደ ነገር ስለተለወጠ ጥራይሲ ማዕቢሉ ክትብሎ? ኖ፣ ኖ፣ ከምታ ዝበልኳ ማለት እየ። ኣብ ባህላይ እቲ ዝመጽእ ዘሎ ለውጢስ ንኣወንታ እንድሕር ኮይኑ ትግስግስ ማለት ንዓይ ከም ርድኢት እየ። ሕጂ ምዕባለ ክትብል ከለኻስ ንቕድሚት ኢኻ ትግስግስ ዘለኻ። ንቕድሚት ምኻድ እዩ። ሕጂ እቲ ኣወንታዊ ለውጢ እንድሕር ኮይኑ ንቕድሚት ኢኻ ትኸይድ ዘለኻ። ግን ንኣሉታ እንድሕር ኮይኑ ንኣብነት ንበል ሓደ ሰብ ኣብቲ ናይ ውልቃዊ ምዕባለ ወይ ከዓ ናይ ውልቃዊ ለውጢ ንብል እንድሕር ሃሊናስ ንበል ሓደ ሰብ ኣብ ሕማቕ ወልፊ እንድሕር ኣትዩ ይምዕብል ኣይኮነን ዘሎ፣ ድሕሪት እዩ ዝኸይድ ዘሎ። ስለዚ ምስ ምዕባለስ ክትሓስቦ ኣይትኽእልን ኢኻ፣ ንድሕሪት ዝኸይድ ሰብ ዘሎ። ኦኬ። ኦኬ፣ ሕጂ ንለውጢ እንታይ እዩ ዝድርኾ ወይ ሓደ ለውጢ ክተምጽእሲ እንታይ እዩ ዝጸልወካ? ዝተፈላለየ ነገር እዩ። ሓንሳብ ከባቢ ክኸውን ይኽእል እዩ፣ ውሽጣዊ ድሌት እውን ክህሉ ይኽእል እዩ። ካብቲ ዘለኻዮ ክትምዕብል ማለትስ ካብቲ ዘለኻዮ ደረጃ ክትውስኽ ትደሊ እንድሕር ሃሊኻ ከምኡ ኣሎ፣ ጽልዋ እውን ኣሎ። ከይተረዳእካስ ሰብኮንሽስሊስ ንሕማቕ እውን ዝልውጥ ማለትስ ንድሕሪት ትጉሰሰሉ። እቲ ለውጢ ትብል ከለኻስ ኣነ ከማንስ ከምቲ ርድኢት እየ ኣነ ዝዛረብ ዘለኹ እምበር ኣዝዩ ገፊሕ ዝተሓላለኸ ብፍላይ ምስ ወዲ ሰብ ዝተሓዝ እንድሕር ኮይኑ ኣብቲ ማሕበራዊ ሸነኽ ክንዛረብ እንድሕር ኮይናስ ብጣዕሚ ዝተሓላለኸ ነገር እዩ። ብዙሕ ነገር እዩ ሰብ ክድርኾ ዝኽእል፣ ወይ ንቕድሚት ድዩ ክኸይድ ወይ ንድሕሪት ምበልኩ ኣነ። ኦኬ፣ ሕጂ ዝኾነ ይኹን እቲ ነገር ናይ ውሽጥኻ ክኸውን ይኽእል፣ ናይ ከባቢኻ ክኸውን ይኽእል፣ ነቲ ለውጢ ዝድርኸካ ዘሎ ወይ ዝጸልወካ ዘሎ ነገርሲ ቅኑዕ ድዩ ጌጋ ከመይ ጌርካ ትፈልጥ? ኣብ ቅኑዕነቱሲ ማዕረ ክንደይ ኢኻ ፕሪሳይስ ክትከውን ትኽእል? ዳርጋ ከባድ ሕቶ እያ እዚኣ። ብናተይ ኣበሃህላይሲ ደረጃ ኣፍልጦ ክኸውን ይኽእል እዩ። እቲ ናትካ ማቹሪቲ ወይ ከዓ ብስለት፣ ብስለት እውን ኣገዳሲ ኮይኑ ይስምዓኒ። ኣረኣእያኻ፣ ናትካ ዘለካ ኣረኣእያ፣ ዘለካ ኣመላኻኽታ፣ ናይ ውሽጣዊ ድሌት፣ ነብስኻ ከመይ ጌርካ ትቆጻጸሮ፣ ስታት ኩሉሲ ኣብቲ ክትውስን ከለኻ፣ ምክንያቱ ንለውጢ ክትብል ከለኻስ ብፍላይ ኣብ ናይ ውልቃዊ ደረጃ በፂሕና ንዛረብ ተኮይናስ ናትካ ድርኺት እውን ኣሎ። ሕጂ እቲ ዘለካ ውልቃዊ ድሌት እውን ናብ ሕማቕ ድዩ ወይ ናብ ፅቡቕ ድዩ ወይ እቲ ዘለካ ብስለት፣ ናይ ገዛእ ርእስኻ እቲ ዘለካ ኮንፊደንስ እውን ወሳኒ ኮይኑ ይስምዓኒ። ሕጂ እንታይ ማለት እየ? እቲ ውፅኢት ስጋብ ትርኢ ክትፅበ ኣለካ ድዩ ማለተይሲ? ሕጂ ንክትልወጥ ወሲንካ ኣለካ ኦር ብዝኾነ መገዲ ተፀሊኻ ኣለካ ኦር እቲ ድርኺት ዝኾነ ይኹን ትልወጥ ኣለካ ወይ ኣብቲ መስርሕ ናይ ምልዋጥ ኣለካ። ሕጂ ነቲ ውፅኢት ክትፅበ ኣለካ ድዩ? ሓቶ ተተረዲኣትኒ ሕጂ ኣነ እንታይ ምበልኩ፣ ደረጃ ብስለት ኣገዳሲ እዩ ኣብዚ። ብዙሕ ሰብ ሕጂ እንታይ ኣሎ ንለውጢ ይሓስብ። ንኣብነት let's say ብዝቐለለት ንጅምር፣ በቃ ነብሰይስ ከጉድል ደልየ ኣለኹ ገለ ኢላ ጅም ክጅምር እየ። ሕጂ ቀልጢፋ ኣብ ውሽጢ ሰሙን ወይ ኣብ ውሽጢ ወርሕስ ለውጢ ክርኢ ክደሊ እየ። ሕጂ እቲ ለውጢ እንድሕር ዘይርእይዎ ኣብ ውሽጢ ወርሕስ ከምዚ ናይ ምፅዋር ዓቕሚ፣ ሕጂ እቲ ብስለት ዘለዎ ሰብ ይፈልጥ እዩ ብሓንሳብ ለውጢ ኣብ ሓደ መዓልቲ ከምዘይመፅእ። ብፍላይ ኣብ ናይ ውልቃዊ ዕቤት ክንብል ከለናስ ወይ ዋላ ኣብቲ ምጉዳል ኣብ ሓደ መዓልቲ ሲ ጅም ስለ ዝኸድኩ ወይ ስለ ዝሰራሕኩ ወይ ዳየት ስለ ዝገበርኩስ ብሓንሳብ ትጎድል ኢኻ ማለት ኣይኮነን። ሕጂ ብስለት ዘለዎ ሰብ ክፃወር እዩ ማለት ኣይክሕለልን እዩ። ዋላ ቀልጢፉ ለውጢ ተዘይርእዩ ሲ ክቕፅል እዩ። መሊሱ ነብሱ ሲ ከመይ ገይሩ ድርኺት ከም ዝፈጥረላ ወይ ከዓ ከምዚ ከተባባዕ እዩ። ያው ሕጂ ለውጥን ግዜን ዘለዎ ምትእስሳር፣ ለውጥስ ምስ ግዜ ሕጂ ተኽኳ ይኸብደኒ እንዲ ዘሎ። ከምዚ ንምንታይ ማለት እየ፣ ኣብዚኣ ክትብላ ዝፀናሕካ ሕጂ ሲ ክትሕለል ዘይብልካ እንተ ደኣ ኮይኑ ሲ ዓቕልስ ክትገብር ኣለካ ማለት እዩ። ግዜ ኣብ ምንዋሕ ግዜ ንድመፅእ ለውጢ ሲ ዓቕሊ ጌርካ ክትፅበ ኣለካ። ሕጂ እቲ ንደልዮ ለውጢ ሕጂ ከም ሰባት ሲ ኩሉ ግዜ እንታይ ኢና ቅልጡፍ ነገራት፣ ዝኾነ ነገር ብቕልጡፍ ኢና ንደልዮ። ቀልጢፍና ክንረኽቦ ንደሊ፣ ቀልጢፍና ክኾነልና ንደሊ። ሕጂ እቲ ዝኾነ ንደልዮ ለውጢ ወይ ከጋጥም ንደሊ ወይ ክንገብሮ ንደሊ ሲ ምስ ግዜ ዘለዎ ምትእስሳር ማለት እየ። ሕጂ ንሕና ዲና ከምዚ ንግዜ ክትፅበዮ ድዩ ደለካ ዋላስ ከመይ እዩ? ምሻሎ እንታይ ኣባህላይ ኮፍ ኢልካ እቲ ግዜ ከምፀልካ ነቲ ለውጢ ዲኻ ክትፅበ ደለካ ወይስ ክትጎይ ኣለካ? ንስኻ ኢኻ ክትሕለል የብልካን። ማለት ግዜ ኣይፅበየካን እዩ። ግዜ ክኸይድ እዩ። ሕጂ እቲ ዘለካ ተፃዋርነት ዓቕሊ እዩ። ምክንያቱ እንታይ እዩ፣ ኣብቲ መጀመርያ ዋላ ክትጅምር ከለኻስ ምስ ሙሉእ ሓይልኻ ኢኻ ትጅምር ዘለኻ ዝሓሰብካዮ ነገር። ሕጂ እቲ ለውጥኻ ክትሪኦ ትደሊ ኢኻ፣ ግድነትካ መሰናኽላት ኣሎ። ሕጂ እቲ ዘለካ ብኸመይ ሕጂ እቲ ብስለት ዝብል ዘለኹ ወይ ከዓ እቲ ዘለካ ኣረኣእያ ድዩ ኣመላኻኽታ እስታት ኣዝዩ ወሳኒ እዩ። ሕጂ ንኣብነት ሓደ ሰብ ኣወንታዊ ዓይነት ኣተሓሳስባ ዘሎ እንድሕር ኮይኑ ሓደ መሰናኽል ኣጋጢሞ ብኡስ ኣይክድረትን እዩ። ደሓን እዚኣስ ክሰግራ እያ፣ ከምዚ ኣጋጢማትኒ ኣላ ኢሉ ንዓ ክሰግራ ክፍትን እዩ። ካብኡ ክመሃር ክፍትን እዩ። ሓንሳብ እውን እቲ ምክንያቱ ኣብ ዝኾነ ነገር ሲ ዋላ እቲ ለውጢ ክንብል ከለናስ ብፍላይ ኣብቲ ናይ ውልቃዊ ህይወት ዋላ ብሓፈሻ ኣብ ህይወትና ክንርኢ ከለናስ ብቕልጡፍ ዝመፀካ ነገር የለን። At least ዝተፈላለየ ስቴጅስ ሓሊፍካ ኢኻ ናብቲ ትሓስቦ ዘለኻ ትበፅሕ። እሱ እውን ንባዕሉ ከም ሓደ መምሃሪ ክትጥምቶ ትኽእል ኣሎ። ምሽ ክትወድቕ ኣለካ፣ ተሲእካ ሽዑ ትቕፅል፣ ከምኡ እናበልካ ኢኻ ትኸይድ። ሕጂ እቲ ግዜ ኣይፅበየካን እዩ። ንስኻ ኢኻ ሕጂ እቲ ናትካ ተፅዋር ንነብስኻ ሲ ባዕልኻስ ሞቲቬት ወይ ከዓ ክተተባብዖ ትኽእል ኣለካ። ኦኬ። ሕጂ መብዛሕትኡ እዋን እንታይ ንኸውን ኢና? ከም እዚ ሬዚስታንስ ቱ ቼንጅ ዝበሃል ኣሎ። ንለውጢ ሲ ንለውጢ ትሕንግድ፣ ኣብ ከባቢኻ ለውጢ ከጋጥም ከሎ ወይ ውሽጥኻ እውን ለውጢ ክደሊ ከሎ ገለሲ እንታይ ትገብር? ሬዚስት ንገብር፣ ንክንልወጥ ንሕንግድ ወይ ክንርኢ ኣይንቕበሎን ኢና። እንታይ ንኸውን ንኸውን ዝመስለኪ ንዓኺ? ናይ እዋ ከምታ ትርዳእና I think ሓደ ፍርሒ ኣሎ። ካብቲ ዝለመድካ ክትወፅእ ከለኻ ሲ ገለ ነገር ከይጎድለካ ትፈርሕ፣ ኣብ ገሊኡ ፍሽለት ትፈርሕ። ሓንሳብካ እንተኮይኑ ይስምዓኒ እቲ ብዝሒ ምፍላጥ እውን ከምዚ ፍርሒ የእትወልካ እዩ። ምክንያቱ ንነገራት ህንድር ኢልካስ ኣይትቕበልን ኢኻ። እቲ ኣባላይስ ሎሚ ዘለናዮ ግዜ ናይ ቴክኖሎጂ ኣሎ፣ ፍልጠት ኣብ ሓበሬታ ድዩ ኢንፎርሜሽንስ መሊኡ ኣሎ፣ ብዙሕ መንገድታት ትረክብ ኢኻ። ሕጂ እንታይ ትኸውን ትፈርሕ ዝኾነ ነገር ንኸይትውስን፣ እንታይ ጌጋ ውሳነ ንኸይትወስን። ምክንያቱ እንታይ ውሳነ ከማን ንባዕላ ማለት እቲ ለውጢ ክትቅበሎ እንድሕር ኮይንካስ ትውስን ኣለኻ፣ ክቅበሎ እየ ዝኾነ ትኹን ንኽትብል ከማን ሱ ሓደ ትብዓት የድልየካ እዩ። ሕጂ ብዝሒ ፍልጠት ክህልወካ ከሎስ ትመራመር ኢኻ። ከማን ከም ቻፕተር ኣዕላል ክንዕልል ከለና ንኣብነት ከምዚ ኣብ ናይ ቢዝነስ ወይ ኣብ ናይ ስራሕ ክንሓስብ ከለናስ ሓንሳብ እቲ ትምህርቲ ዘለዎስ ይሓምቕ። እቲ ብዙሕ ዘይተማሃረ ሰብ ወይ ብዙሕ ዘይኸድ ንኣብነት መባእታዊ ትምህርቲ ገለ ዝሓዘ ሰብ ስሱ ቀልጢፉ ገለ ውሳነ ወሲኑ ክትኮስ ትርኢ ኢኻ። ምክንያቱ እንታይ ብዙሕ ፍልጠት ዘይብሉስ ኣብቲ ውሳኔኡ ተቢዑ እትን እትን ከይበለ በቃ ክሓልፋ እያ ክወፃ ኢሉ እዩ ዝሓስብ። እቲ ብዙሕ ፍልጠት ምህላው ሓንሳብ ንዓኻ እውን ይድርተካ እዩ። ኣይትቕበልን ኢኻ፣ ምክንያቱ ትፈርሕ፣ ነገራት ትምርምር፣ ክትራቐቕ ትፍትን። ኣብ ምርቓቕ ሽዑ ንኸይትቕበል ወይ ሬዚስት ንክትገብር ሲ ብጣዕሚ ታሽሙ ይድርተካ ኮይኑ ይስማዓኒ። ብዙሕ ደይምፍላጥ ማለት፣ ብዙሕ ደይምፍላጥ ሲ ፅቡቕ እዩ ማለት እዩ። ኖ ኖ፣ ፅቡቅ ኣይኮንኩን ዝብሎ ዘለኹ፣ ግን ሓደ እቲ ማለተይስ ንዝኾነ ነገር ሲ ናቱ ኣወንታዊ ሸነኽ ኣሎ፣ ኣሉታዊ ሸነኽ ኣሎ። ሕጂ ካብቲ ሎሚ ዘሎ ማለተይስ እቲ ኤክስፖዠር ክንብሎ ንኽእል ኢና። እቲ ኣሉታዊ ሳዕቤን እንታይ እዩ? ዓይኒ ተግፍሕ፣ ብዙሕ ትፈልጥ፣ ሾ እንታይ ትገብር? ንዝመፀካ ነገር ቀልጢፍካስ ኣይትቕበልን ኢኻ። ሕጂ እቲ ኣሉታዊ ሸነኽ ይዛረብ ዘለኹ፣ ክትራቕ ኢኻ ትፍትን። ብዙሕ ፍልጠት ስለ ዘሎ ከምዚ ኣይትደፍን ኢኻ። ነገራት ከማን ንኣብነት ምጥባብ እውን ዳርጋ ይጠፍእ። እዚኣ ስለ ዘይብለይስ እዚኣ ክገብር ኣይክእልን እየ። ከመይ ጌርና ከምዚኣ ንገብር? ከምዚ ዝብሉ ማለት ብዙሕ ንራቕ። እዚ እውን ሓደ ካብቲ ኣሉታዊ ሸነኽ እየ ዝብል ዘለኹ። ሕጂ ከምኡ ትምህርቲ ሲ፣ ትምህርቲ ፈራሕ ገብረካ እዩ ይብሉ ሓደ ሓደ ሰባት። ትምህርቲ ፈራሕ ገብረካ እዩ። ሓንሳብ እውን ነብስኻ ውስ ከምኡ ትብል። ከም ለውጢ ከተምጽእ ኢኻ ትምሃር። ግን ድሓር እንታይ ይኸውን? እቲ ብዝሒ ትምሃሮ ወይ እቲ ከምቲ ዝበልክዮ እቲ ብዝሒ ትፈልጦ ሲ ፈራሕ ገብረካ ወይ እንታይ እዩ? ካልኩሌቲቭ ትኸውን። ብጣዕሚ። ከምዚ ምስ ኮነ ኸ፣ ከምዚ ምስ ኮነ ኸ፣ ድሓር ከምዚ ኸ ሪስክ ኣይትወስድን ኢኻ። ኦኬ። ሕጂ ናብቲ ቀንዲ እንታይ ዝበሃልና ክንኣቱ፣ ማሕበራዊ ለውጢ እንታይ እዩ? ሶሻል ቼንጅ ንብሎስ እንታይ እዩ ማሕበራዊ ለውጢ? ሳይንሳዊ መልሲ ዲኻ ትደልዩ ወይስ በቲ ናተይ ርእይቶ? ምክንያቱ ድደለኽዮ። ኖ፣ ኖ፣ ኣነ በዓልቲ ሞያ ኣይኮንኩን። ርእይቶ እየ ክህብ። ማለተይ እቲ ውልቃዊ ሓሳብ እየ ኣነ። ማሕበራዊ ለውጢ ከመይ ይርዳእኪ ብትዕዝብትኺ ንዓኺ? ትዕዝብቲ፣ ኣይ ገስ ኣብቲ ማሕበራዊ ለውጢ ተኢልካ ነቲ ማሕበር ኢኻ፣ ነቲ ሶሳይቲ ኢኻ ትዛረብ ዘለኻ መስለኒ። እቲ ኣብኡ ከጋጥም ዝኽእል፣ which means ምስቲ ኣብቲ ሕብረተሰብ ብባህሊ ክኸውን ይኽእል እዩ፣ ወይ ከዓ ከምዚ እቲ ትሬንድ፣ እታ ልክዕ ቃል እኳ ኣይፈልጣን እንድየ ብትግርኛ፣ ግን እቲ ዝመፅእ ትሬንድ ዘሎ ህሉው ኩነታት ወይ ህሉው ኩነታት ዘይኮነስ፣ እዚ ትሬንድ ኢሉ ዝመፅእ ኣባህላይስ ከምዚ በቲ ባህላዊ ለውጢ ክኸውን ይኽእል እዩ። ሕጂ እቲ ናይ ማሕበራዊ ለውጢ ክብል ከለኻስ ብቐረባ ምስታሽ ምስትሓዝ ኮይኑ ይስማዓኒ ንዓይ ምስ ባህሊ። ምክንያቱ እቲ ባህሊ እናተቐየረ፣ ሕጂ ኩሉ ሻዕስ ሓድሽ ወለዶ፣ ሓድሽ ጂል ክመፅእ ከሎስ ናቱ ገዛእ ርእሱ ኣተሓሳስባ፣ ናቱ ባህሊ፣ እቲ ባህሊ እውን እናተቐየረ እናበለ እዩ ዝኸይድ። ብፍላይ ምስ ፅሎታት ክህሉ ይኽእል እዩ፣ ኢንፍሉወንስ መፂኡ ካብ ገለ ከባቢ ምስኡ ዝተኣሳሰር ኮይኑ ይስማዓኒ። ኣብቲ ካልእ ኣነ ክዛረብ ኣይክእልን እየ፣ ምክንያቱ ዘለኒ ኦኬ፣ እስኪ ኣብኡ ድሩት ስለ ዝኾነ። ኣብኡ። ኣበይና? ኣብ ከባቢና ምሻሉ ምስቲ ማሕበራዊ ህይወትና ወይ ማሕበራዊ ናብራና። ሶሳይታል ቼንጅ ኣብኡ ሲ ማሕበራዊ ለውጢ ሲ ከመይ ይርዳእኪ ንዓኺ? ወይ እቲ ማሕበረሰብ ወይ እቲ ማሕበራዊ ህይወትና ሲ ተለዊጡ ወይ ክልወጥ ኣለዎ ወይ ገለ ክንብል ከለና ሲ ወይ ኣብኡ ንዝካየድ ለውጢ ሲ ከመይ ትሓስብዮ? ሕጂ ከምኡ እንተኢልካ ኣብ ሕብረተሰብና ኣነ ነፂለ ክዛረብ ኣይክእልን፣ because ብናተይ ርድኢት ሕጂ ክብል ከለኹስ ሕብረተሰብ ኩላናስ ውልቀ ሰባት ኢና ወይ ሂውማን ቢንግስ ኢና ዘለና ኣብዚ ኩላህና። ሕጂ ከምዚ እታ ናይ ለውጢ ክትብሎ ከለኻስ ከምዚ ዓለም ለኻዊ ነገር ኮይኑ ይስማዓኒ። ምክንያቱስ ብሓፈሻ ዝኾነ ሰብ ንዝኾነ ለውጢ ቀልጢፉ ኣይቅበልን እዩ ኢለ እየ ዝሓስብ። ስለዚስ ኣባና ብፍሉይ እቲ ሕብረተሰብና ኣይቅበልን እዩ ወይ ከምዚ ገለ ኢልካ ንክትዛረብሲ ቅኑዕ ኮይኑ ኣይስማዓንን እዩ። ፅቡቅ ኢና ንቕበል ወይ ንክንልወጥ ፅቡቅ ኢና እንታይ ዝበሃል ዝኾነ ነገር መስርሕ ኣለዎ። ሕጂ ኣብ ባህላይስ ቀሊል እዩ። ሕጂ እቲ ሕብረተሰብናስ ለውጢ ዘይቅበል ኮይኑ ወይ ገለ ንክንብልሲ ቀሊል እዩ። ግን ብሓፈሻ ከም ሰባት ኣብ ባህላይስ ሓራይ ሕብረተሰብ ኣሎ። ዋላ ናብቲ ናይ ውልቀ ሰብ ደረጃ ዋላ ወሪድካ ኣብ ዝኾነ ቦታ ከይድካስ ዝኾነ ሰብ ቀልጢፉ ንለውጥስ ኣይቅበልን እዩ። ካብ ባህሪ ካብ ሰብ ናብ ሰብ ክፈላለ ይኽእል እዩ። ብሓፈሻ ግን ከምዚ ጀነራላይዝ ጌርና ክንዛረብ እንተኮይንና ግን ናይ ለውጢ ምቕባልሲ ግድነት እዩ። መስርሕ እዩ ኩሉ ነገር። መጀመርያስ እቲ ናይ ለውጢ ክመፅእ ከሎስ ናይ ምቕባል ኣባህላይስ ክሳብ እቲ ርድኢት ዝፍጠር ኣብቲ ሰብሲ ግድነት ሬዚስተንስ ኣሎ። እወ። ኦኬ፣ ሕጂ ብዘይቲ ሬዚስተንስ ገለ ሕጂ ንኣብነት እንታይ ነዚ ናትና ሕብረተሰብ ሲ ዓቃባዊ እዩ ንብሎ። ዓቃባዊ እዩ ንብሎ እንታይ እዩ? እቲ ንሕና ከም መንእሰያት ንደልዮ ኢና ንብሎ ለውጢ ከምቲ ንሕና ንደልዮ ስለ ዘይቅበለና ኢና ምስለኒ ከምኡ ንብል። ዓቃባዊ ድኾነና ድዕፅቐናስ ከምኡ ስለ ድኾነ እዩ። ሕጂ ጠቕላላ ደይቅበል ኮይኑ ድዩ ዋላስ ወይ እቲ ንሕና ለውጢ ኢልና ንሓስቦ እዩ ክስታይ ድስእን ምግጣም ድስእን ምስቲ ናትና ማሕበረሰብ? እሱ ዘሎ እዩ ኩሉ ሻዕ። መንእሰይ ኩሉ ሻዕ ስስ እዩ ለውጢ ዘምፅእ ኮይኑ ይስማዓኒ። ምክንያቱ ምስቲ ምዕባለ ናይቲ ግዜ ድዩ ኩሉ ሻዕስ ምስቲ መንእሰይስ ንሓድሽ እዩ ዝግስግስ። ነቲ ዝነበረሲ ሓንሳብ ንዕኡ ኣራቒቑ ድዩ ወይ ሓሲቡሉ ድዩስ እቲ ሕብረተሰብ ንዓቃባዊ ወይ ኣይቅበልን እዩ ገለገለ ዝብል ዘረባስ ብዙሕ ንዓይ ኣነስ ቅቡል ኮይነስ ኣይረኽባን እየ። ንምንታይ? ንምንታይ? ምክንያቱ ዘሎ ነገር እዩ። ኩሉ ሻዕ መንእሰይሲ ንሓድሽ ኢና ንብል። ሕጂ እንታይ እቲ ዓብዪ ተመክሮ ኣሎ፣ እቲ ቅድሜና ወለድና ክዕቅብዎ ዝደልዩ ነገራት ኣሎ፣ ናቶም ርድኢት ኣሎ። ንሳቶም እውን ኣብ ግዜኦም እውን ከምኡ ዝብሉ ዝነበረሉ እዋን እዩ ነይሩ። ሕጂ እንታይ ይረኣየኒ ንዓይ ካብ ጀነሬሽን ናብ ኩሉ ሻዕ እቲ መንእሰይ ንቕድሚት ስለ ዝጥምት ለውጥታት ክገብር ደሊ፣ ሓድሽ ሓሳብ የምፅእ። ደሓር ከ እቲ ናትካ ክውንነት እውን ይቕየር እዩ። ኣብ ባህላይስ ቅድም ወለድና ዝነበሮን ግዜ ንሕና ዘለና ግዜስ ይፈላለዩ። ሕጂ ኣብ ገሊስ እቲ ናይ ሓሳባት ምግርጫውስ ይመፅእ እዩ። ስለዚስ ኣነ ብዙሕ ኣይድግፋን እየ እዚ ሓሳብ፣ ከምዚ እቲ ሕብረተሰብ ዓፂቑ ወይ ገለ ርድኢት ኢኻ ትፈጥር። ሕጂ ኩሉ ሳዕ ንኣውንታ እንድሕር ኮይኑ ግዜ ክወስድ ይኽእል እዩ ደኣ እምበር ክትራኸብ ኢኻ። ክንደይ ለውጢ እውን ስትርኢ ኢኻ። ኣብ ባህላይስ ኣበይ ነርናስ ሕጂ ከመይ ኣለና እውን ከም ሕብረተሰብስ ዓቢ ለውጢስ መፂኡ። ዝረኣየኪ ለውጢ? በየናይ ሸነኽ ሕጂ ንኣብነት? ኣብቲ ናትና ማሕበራዊ። እወ። ሲምፕል ዋላ ክንረኣያ ኣብ ናይ ደቂ ኣንስትዮ ዝነበረ። እዚኣ እውን ሓደ ኣነ ንስኽንስ ኣብዚ ኮፍ ኢልና ኣለና ኣብዚ ግዜ። ቀደም ዝነበረ ሕጂ ጓል ኣንስተይቲ ማለትስ ትምህርታ ወዲኣ ክሳብ ኮሌጅ በፂሓ ተማሂራ ክትሰርሕ ክተበርክት ዳርጋ ዘይሕሰበሉ ዝነበረ እዋን እዩ ነይሩ። እዚስ ሓደ ዓቢ ለውጢ ዶ ኣይኮነን? ሕጂ ኣብ ባህላይስ ግዜ ክወስድ ይኽእል እዩ። ኩሉ ነገርስ መስርሕ እዩ። ብፍላይ ሕጂ ንኣወንታ እንድሕር ኮይኑ ትሰርሓሉ ኢኻ፣ ትደኽመሉ ኢኻ፣ ግን እቲ ለውጢስ ይመፅእ እዩ። ኦኬ። ሕጂ ክስታይ ዶ ኮይና ንኸውን? እቲ ንሕና ንሓስቦ፣ እቲ ንሕና ንደልዮ ዘለና ማሕበራዊ ለውጢ in relation to ከምዚ በቲ ብኻልእ ንፅለዎ ምሻሎ፣ በቲ ብኻልእ ኢንፍሉዌንስድ ንኾኖ፣ ካብቲ ካልእ ነምፅኦ፣ እሱ ደይኮነልና ንደሊ ከይንኸውን። ኮምፓቲቢሊቲ ይስእን ከይከውን ሽዑ ይጋራጨወና ከይከውን ምስቲ ናትና ማሕበረሰብ ይጋጨወና። እሱ ኣሎ። እዚ ከምዚ ግድን ዲኻ ነቲ ናትካ፣ ነቲ ምሻሎ፣ ነቲ ናትካ ማሕበራዊ ናብራሲ ኩሉ ግዜ ንዑ ወይ ንዑ ጥራይ መሲልካ ክትከይድ ገለ ቁሩብ እንታይ በሃል ኣይኮነን። ኣብ ባህሊ ምምፃእስ እንታይ እዩ ሽግሩ? ምምፃኡ? እቲ ካብ ካልእ ምምፃእ፣ ካብ ካልእ ኣምፂኻ ሪፎርም ክትገብር ምፍታን፣ ክትቅይር ምፍታን ወይ ክትልወጥ ምፍታን ሲ? ከምቲ ርድኢተይ ሕጂ እቲ ሽግሩ እንታይ እዩ ክትብል ዘለኻ ምሽ? ከምቲ ንዓይ ትርዳእኒ ሕጂ እቲ ደረጃ ኣፍልጦ ወይ ደረጃ ንቕሓት እዩ። ሕጂ እንታይ ኣሎ? ንኣብነት ብብዝሒ ኣብ ንዛረበሉ ንኣብነት ናይ ምዕራብ ንብል ሕጂ እቲ ዝመፀካ ፅልዋ። እሱ ሕጂ ዝበዝሐ ግዜስ ነዊሕ ዝተሰርሐሉ፣ ኣፅኒዖምሉ ብዙሕ መንገዲ ሲ ኣብ ሓንጎልና ንሕናስ እቲ ናትካ ኒዕካ እቲ ናቶም ከም ትቕበል እዮም ዝገብሩኻ። ሕጂ ኣብ ገሊኡ ኸ ንምንታይ ንኣብነት ሲምፕል ነገር ዋላ ንምፃእ፣ እዛ ሕጂ ንኣብነት ኣብ ቅነ ናይ ሓድሽ ዓመት ኢና ዘለና፣ ናይ ክሪስማስ ዘለናዮ እዋን እዩ ዘሎ። ሕጂ ንኣብነት እዚኣ ክሪስማስ ክንብል ከለናስ እቲ ዋላ እቲ በዓላ ሲ ንሕና ስቕ ኢልና እቲ ክሪስማስ ትሪ ኣምፂና ባኮታት ዲና ወይ ገለ ሸሊምና ገለ ኮፍ ነብሎ ኣለና። ምሳና ዝኸይድ ነገር ኣይኮነን፣ ምስ ባህልና ዝኸይድ የለን ኣይኮነን፣ እቲ ርድኢት እውን የብልናን። ንኣብነት ንዓታቶም ትርጉም ኣለዎ እቲ ከምኡ ክገብሩ ከለዉ። እቲ ናቶም ክሪስማስ ግዜ ሽዑ እቲ ስድራ ዝተኣኻኸብ፣ ብፍላይ ኣብቲ ናቶም ባህሊ ሲ እቲ ዳርጋ ከምዚ ናይ ኢንዲቪጁዋል ዓይነት ላይፍ ስለ ዘለዎም፣ ሓደ ወዲ ሰብ ወዲ 18 ዓመት ምስ በፅሐ ካብ ስድርኡ ይፍለ፣ ናቱ ናብራ ክመርሕ ይጅምር ገለ። ሕጂ ኣብቲ ናይ ክሪስማስ ግዜ ሽዑ እቲ ስድራ ዝተኣኻኸብ። ደሓር ከ እቲ ዘለካ ተገዳስነት ወይ ፍቕሪ ንምግላፅካ እቲ ናይ ህያብ ምልውዋጥ ኣሎ። ነገር ንዖም ትርጉም ኣሎ፣ ሴረሞኒ ኣሎ። ንሕና ክንገብሮ ከለና ግን ዳርጋ ትርጉም ዘሎ ኮይኑ ኣይስምዓንን እዩ። ኣብ ባህላይ ሲ ይግበር ስለ ዘሎ ዳርጋ ከም ዓይኒ ምዕባለ ንሳቶም ስለ ዝሰርሕዎ ኣብ ሓንጎልና ምዕባለ እሱ ከም ዝመስል ንሕና ክሪስማስ ንገብር ኣብዚ። ግን ኣብ ውሽጢ ገዛኻ እንድሕር መፂእስ እንታይ ዋላ ሓንቲ ሰንስ የብሉን። ኣይባህልናን እዩ። ምሳና ዝኸይድ ወይ ከዓ ምስ ሕብረተሰብና ዋላ ነቲ ስድራ ዝተኣኻኸብ ድዩ ትርጉም የብሉን። እንታይ ክሪስማስ ትሪ ኣምፂና እሶም ስለ ዝገበሩ፣ ማለትስ ኣብኣቶም ሕጂ ንሕሪኽስ መብዛሕትኡ ገዛስ እታ ናቹራል ክሪስማስ ትሪ ኣኸባን ኮፍ ትብል። ማለትስ ብስነ ስርዓት ፋርም ዘለዋ ከምዚ ናይ ቦታ ናይ ሕርሻ እንተ ናይ ፅሕዲ ገለ ዘዕብያ ገለ ካብኡ ስድራ ገዚኡ ኣሎ እቲ ሴረሞኒ ስድራ ብሓንሳብ ተኣኪቡ ከምዚ ምሽትያ ክሪስማስ ትሪ ክሽልምዋ ገለ ቆልዑ ማለትስ ኣሎ እቲ ናቶም ማለት ናቶም ባህሊ እዩ። ንዓና ግን ዋላ ሓንቲ ትርጉም የብሉን። ምሳኻ ኣቦኹም መፂኡ ታሽሙስ ኣይክሽልመልክን እዩ፣ እታ ትሪ ቆልዑ እንታይ ይከውን እዮም፣ ህያብ ኣይንለዋወጥን ኢና፣ ግን ስለ ዝግበር ዋላ እቲ ዝስራሕ ምግቢ ንኣብነት ኣብኣቶምስ ኣሎ ዝስራሕ ምግቢ ናይ ክሪስማስ ኣብቲ ግዜ ዝእከብሉ ምሽ መስተ ድዩ ወይ ገለ ንሕና ንገብሮ ነገር የብልና። ሕጂ እዚስ ከይተረዳእና ብዘይንቕሓት ስቕ ኢልና ኣምፂናስ ዳርጋ ኣርዒምናያ ኣብቲ ናትና ባህሊ፣ ብፍላይ ኣብቲኦም ሕጂ ዘለና ወለዶቶም መንእሰያት ወይ ገለ ዘለና ዳርጋ ሪዒም እዩ። እንታይ ክሪስማስ ንሓስባ ግን ሞር ከመይ ኢና ንሓስባ ምስ ኣዕሩኽትና ክንሕልፎ። ኢቭ ኣብ ገዛ ተማሲ ወይ ገለ ንኸምኡ ደኣ እምበረይ ኣብታ ገዛኻ ንምሽላም ንምዕባለ ተዘይኮይኑ ደኣ እምበር ዋላ ሓንቲ ሰንሲ የብሉን። ሕጂ እንታይ እቲ ለውጢ ፅቡቅ እዩ። ከምዚ ኢንፍሉወንስ ግድነት ባህልስ እናተቐየረ እናማዕበለ ይኸይድ እዩ። ብዙሕ ነገራት እዩ የለ። እቲ ሕማም መዓስ እዩ ብዘይ ንቕሓት ክኣቱ ከሎ ደሓር ከም ምሳኻ ምስ ሕብረተሰብ ምስ ዘለካ ክብርታት እውን ዘይሰማማዕ ስኢሉ ሪዕሙ ክኸይድ ከሎስ እቲ እንታይነትካ እቲ መልክዕካ እናጠፍአ ክኸይድ ከሎኻ እዚ ዝኸፈ እዩ። ሕጂ for me ንዓይ እንታይ ይርዳእኒ፣ ባህላይስ ኩላናስ ነናትና መልክዕ ተፈጢርና፣ እቲ ናትና ፍሉይነት ኣለና። ሕጂ ንኤርትራውያን ከ ከም እቲ ናትና ባህሊ ኣብ ባህላይስ ናይ ካልእ እናረዓምካ ትወስድ ከለኻ እቲ ናትካ መልክዕ እንዳጠፍአ ክኸይድ ከሎ እዚ ኸ ካብቲ ኣሉታዊ ሸነኽ ማለት እዩ። ኦኬ፣ ሕጂ የሸግረና ኮይኑ ይስምዓኒ። ሕጂ instead of ካብ ካልእ ኣምፂኻ ካብ ክተርዕም ነቲ ናትካ፣ ሕጂ ንሕና ነቲ ናትና ንምዕባል ኢና ንሽገር ዘለና። ከም ትዕዝብተይ እወ ኮይኑ ይስምዓኒ። ዝተፈላለየ ካብ ጎረባብትና እናወሰድና ድሓር of course እቲ ናይ ምዕራብ ኣሎ። እሱታት ኩሉ ተሓዋዊሱ እቲ መልክዕናስ ዳርጋ ከም ሕብረተሰብ ከምዚ ምሽ ሓንሳብ ክትሓስቦ ክትስእል ከለኻስ ሓንሳብ envision ክገብሮ ከለኹ ናይ መጻኢስ ከመይ ክኸውን ይኽእል እቲ ሕብረተሰብናስ ትፈርሕ ማለተይስ ከም ስግኣት ድየ ክብሎ ወይ እወ እቲ ጽባቐናሲ እቲ ንኤርትራ ዘብላስ ዳርጋ ክንጠፍእ ኢና። ምክንያቱስ ኣብ ኩሉ ሃገራት ብፍላይ ኣብዘን ሳልሳይ ዓለም ዘለና ገና ባህልና ዓቂብና ዘለና ሃገራት ንኸይድ ዘለናሲ ከም ዓቢ ቃልሲ ትሰምዖስ እዚ እዩ። Copiers ደገምቲ ንኾን ኣለና ማለት እዩ። እወ፣ ብፍላይ ካባና ኮይኑ ዝስምዓኒ ከምዚ consumers በቃ ንሕናስ ጥራሕ እቲ ምሽ ሕጂ ብዙሕ እዚ ናይ consumerism ክዝረበሉ እንከሎስ ከምዚ ናይ ምዕዳግ ብኸምኣ ጥራሕ ኢና ንሓስቦ። ግን እንታይ ናይ እቲ physical ነገር ጥራሕ ዲኾና ንዕድግ ዘለናስ ዋላ ሓሳባት ኢና ስቕ ኢልና ተቐበልቲ ጥራሕ ኮይና ዘለና። ግን ነቲ ናትናስ ከመይ ጌርና ነጸብቖ ነማዕብሎ እቲ ባህሊ ወይ ከዓ ሰሓቢ ዝኾን እቲ ሓድሽ መንእሰይ ምስቲ ግዜ ዝኸይዳ ክንሓስብ። ኣብ ምንታይ ኣደላ ሕጂ እታ ጸገም? ማለተይሲ ነቲ እቲ ናትካ ከም ዘለዎ ኮፍ ኢሉስ እሱ ክምዕብል ከም ዝኽእል እሱ ክልወጥ ከም ዝኽእል ኣይርዳእካን ኣሎ ወይ ኣይትሓስብን ኣለኻ። ሕጂ ወይ ንኽትልውጦ ወይ ንኽተማዕብሎስ ካብ ደገ ክተምጽእ ኣለካ። ንዑ ከም ዘለዎ ነቲ ናትና ሒዝናዮ ዘለና ሲ ኣብኡ ክንልውጥ ወይ ኣብኡ ክነማዕብል ደይ ንኽእል ወይ ደይ ንሓስብ ዲና ዘለና ኮይና እንተይና ማለተይሲ እታ ጸገምሲ ኣብያ ደላ? ከምታ ንዓይ ትርዳእኒ ወይ ከዓ ኮይና ትስምዓኒ ካብታ ሽሙ ካብቲ ናትካ ምስትንዓቕ ኮይኑ ይስምዓኒ። ሕጂ ማለተይስ ከም ተራ ዘረባስ ተሰሚዕኻ ክላ እዚ ናትና ስቕ ኢልካዮ ወይ ነቲ ናትና ቋንቋ ነስተናዕቆ ወይ ከዓ ነቲ ዘለና እዚ custom ወይ ከዓ ልምድታት። እቲ ልምድታትና ንዑ ነስተናዕቆ። እዚታት ሕጂ ካብኡ ዝብገስ ኮይኑ ይስምዓኒ። ሕጂ ክንዲ እቲ ናትና ከመይ ጌርና ነጸብቖ ነማዕብሎ ናብቲ ዘሎ ዘመን ማለተይስ ንምንእሳት ሰሓቢ ኮይኑ ዋላ ንኻልእ ከመይ ጌርና ነፍልጦ ክንዲ ንሓስብ ነቲ ናይ ካልእ ርኢኻ ናቱ ይጽብቕ ኢልካ ሽዑ ከምዚ ምሽ ምስቲ ናትካ ክትሕውሶ ትፍትን ወይ ነቲ ናትኩ ወይ ናይቲ ዝረኣኻዮ ኣብኡ ከለኻ ተርዕሞ ኮይኑ ይስምዓኒ። ሕጂ ባህላዊ ወራር ኣጋጢሙና ኣሎ ኢልኪ ትሓስቢ ዶ? Yes, for sure. ኦኬ። እንታይ ንገብር ኣለና? እንታይ ንገብር ሓደ ንቕሓት እዩ። ነቲ ኮይኑ ይስምዓኒ። እቲ መንእሰይ ሳዕር እዩ ክነቅሕ ኣለዎ። ነቲ ናቱ ከዓ ክፈቱ ክኽእል ኣለዎ። ምሽ ከምዚ ታሽ ንብሎ ነብስኻ እንድሕር ኣኽቢርካ ናትካ እንድሕር ፈቲኻ ሽዑ እቲ ጽባቐ ናትካ ዝረአ። ነቲ ናትካ እንድሕር ጸሊእካ ከምዚ ስኢልካ ክላ እዚኦም ድሑራት እዮም ገለ። ሕጂ ንኣብነት ወላዲኻ መጺኡስ ግድነት ኩሉ ሻዕ ዘሎ ነገር እዩ ግጭት ኣብ መንጎ ውሉድን ወላድን። ምክንያቱ እቲ ወላዲ እቲ እሱ ዝፈልጦ እቲ ዘሎ ኩነታት ናቱ ክዕቅብ እዩ ዝደሊ። ውላዱ ኸ ከምኡ ኢሉ ክቕጽል እዩ ዝደሊ። ውላዱ ኸ ካልእ ክረአ ይከኣል እዩ። ሕጂ ወላዲኻ መጺኡ ገለ ኢልካ ንኣብነት ኣብ ኣበዓዕላ ይኹን ወይ ወላ ኣብቲ መልክዕ ኣብቲ ትርኢት ምስ ናይ ኣከዳድና ወይ ናይ ገለ ሕጂ ኣብ ገሊስ ብጣዕሚ ኦፍ ንኸደሉ እዋን ኣሎ። ብዝሒ ኣብ ናይ ኣብ ደቂ ኣንስትዮ እንድዩ ዝዝረበሉ ከምዚ ምሽ ትረቦ ከምዚ ከፋት መፋት ገለ ምግባር ወይ ገለ ከምዝታት ሕጂ እዚታትሲ ምስ ክብርታትና ኣይከይድን እዩ። ንሕና ኣብኡ ከልና ርዒምና ኣለና። ኣብቲ ሃገሩ እውን እቲ ሕጂ ንኣብነት እዚኣ ሲምፕል ነገር ዋላ እዚኣ ናይ ኣከዳድና እቲ ርድኢት ወይ ንቕሓት ዘየለ መንእሰያት ንበል ሕጂ እሳቶም ሰሪሖምልና እዮም ከምዚ ምሽቲ ምዕቡል ሰብ ዝመስል። ምክንያቱ እቲ ቪድዮ ክሊፓት ንርኢ፣ ደርፊ ንርኢ፣ ሙቪታት ገለ ንርኢ፣ ከምዚ ጌጋ ስእሊ ሒዘካ ሽዑ ከምዚ ታሽሙ እቲ ምዕባለሲ ከምኡ ምምሳል ኢልና ንሓስቦ ንሕና። ኣብቲ ናቶም ዓለም ድሕሪ ከይድክ ንኣብነት ሓደ ሰብ እታ ጓል ኣንስተይቲ ከምዚ ሲሪየስ ክብርቲ ትኾን ድሕሪ ኮይና ወይ ከዓ ሲሪየስሊ ክትውሰድ ማለትስ ከምዚ ቁም ነገር ዘለዋ ክትውሰድ ድሕሪ ኮይና ሲ እታ ብግቡእ ዝተኸደነት እያ ክትኾን። ሕጂ ኣብ ቦታ ስራሕ ኣነ መፂአ ከፋት መፋት እንድሕር ገይረ ምዕብልቲ ኣይኮንኩን ኣነ። ወይ ከዓ ሓደ ስእልስ ኦልሬዲ ተሰሪሕላ ኣሎ። ዋላ ኣብ መርዓ ሕጂ ኣብ ገሊኡ ክትከይድ ከለኻ ኣብ ሃገርናስ ዘሰክፈካ ነገራት ትርኢ ኢኻ። ማለት ከም ትዕዝብቲ ኣብ ስድራ ዝእከብሉ ኣብ መርዓ፣ ኣብ መመረቕታ፣ ኣብ ጥምቀት ድዩ ወይ ኣብ ገለ፣ ሕጂ እተን ቶቦ ማዕቢልና ኢለን ዝሓስባ ከምኡ ኢለን ክኽደና ከሎስ ነብሰንሲ እቲ ሚዛነን የጉድሉ እየን ዘለዋ። ሕጂ ዋላ ኣብቲ ምዕቡል ሃገር ተዝኸዳ ነይረን ኣብኡ እውን ጎዲለን እየን። ምክንያቱ ኣሎ ድረስ ኮድ፣ ኣብ መንጎ ስድራ ኮይንካ ትኽደኖ ኣሎ፣ ኣብ ቦታ ስራሕ ኮይንካ ትኽደኖ ኣሎ። ሕጂ እቲ ርድኢትናሲ ከምዚ ምሽ ማዕቢልና ኢና፣ ሕጂ ከምኡ ኢልካ ተዛሪብካ ክላ እዘን ናይ ቀደም እየን ከምዚ ገለ ኢልካ ወይ ከምዚ ምሽ ድሑር እዩ እቲ ሰብ ኢልካ ኣረኣእያ ክትገብረሉ ከለኻስ ሕማቕ ኮይኑ ይስምዓኒ። ኣብ ወዳት the same፣ ዋላ ከምዚ ምሽ ትረቦ እንድዒ ከምዚ ወሲብና ኢና ገለ ኢሎም እቲ ገለ ኢልካ ምሽ ብጣዕሚ ገፊሕ ወይ ገለ ገለ ከምኡ ጌርካሲ ትርድኢት ንሕና ስቕ ኢልና ኢና ነርዕሞ ዘለና፣ ማዕቢልና ኢሎም ሓስቡ። ዋላ እቲ ኣካይዳ እቲ ገለ እቲ ገለ ዋላ ዓይነት ኣዘራርባ። ሕጂ እሱሲ ንምንታይ ይገብሮ ኣሎ እንተኢልካዮ ዋላ ሓደ ማዕቢለ ይብለካ። ኣብቲ ምዕቡል ዓለም ግን እውን ድሕሪ ከይዱ እሱ ምዕቡል ኢሉ ዝሓስባ ዘሎ ማለት እየ። ኣብኡ እውን ድሕሪ ከይዱ እሱ እውን የምዝነካ እዩ። ሕጂ ዝኾነ ነገር ዋላ ለውጥስ ፅቡቅ እዩ። ከምዚ ትለቃሕ ምሽ ካብ ካልእ ርኢኻስ ትልቃሕ ኢኻ። ግን ብንቕሓት ክትገብሮ ከለኻ ፅቡቅ እዩ። ሕጂ ኩሉ ናይ ቀደም፣ ኩሉ ናይ ቀደም ዝበሃል ነገር ግድን ድዩ ድሕር ክንብሎ? ኖ፣ ናቱ ፅባቐ ኣለዎ። ከምኡ ድሑር ምባልካ በቲ ናተይ ርድኢት እውን ንነብስኻ ማዕረ ክንደይ ድሑር ምዃንካ ተርኢ ኣለኻ። እቲ ናትካ እውን ትንዕቕ ኣለኻ። እቲ ምንዓቕ ካብኡ እዩ ድመፅእ መስለና ንኾይኑ ዝርድአኒ። ዝኾነ ኩሉ ናይ ቀደም ዝኾነ ማለት ሲ እዚ ናትና እንታይ እቲ ልምድታትና ዋላ ንበሎ ባህልና ድዩ ገለሲ ናይ ቀደም ስለ ዝኾነ ምስቲ ካልእ መወከሲ ንጥቀመሉ ዘለና ብማዕበለ ንብሎ ዘለና ዓለም ከምዚ ናይ ቀደም እዩ ኢልና ስለ ንሓስቦ ድሑር እዩ ንብሎ። ሶ ንነብስና ከም ኣብ ድሑር ማሕበረሰብ ዘለና ንሓስቦ፣ እቲ ምንዓቕ ካብኡ እዩ ድመፅእ መስለኒ እንተዘይተጋግየ። ኦኬ፣ ማሕበራዊ ልምድታትና ሕጂ ከም ሕብረተሰብሲ እቶም ማሕበራዊ ልምድታትና ብሓፈሽኡ ሲ ለውጢ የድልዮም ኣሎ ዶ? ብብዝሒ ይዝረበሉ እንድዩ፣ ክደግመሉ ኣይደልን፣ ግን ብፍላይ ኣብቲ ኣብ በዓላ ውራያትና ድዩ ዋላ ኣብቲ ንገብሮ ነገራት እንዲ ኣንፈትና ሳሓትና ኮይኑ ይስምዓኒ። ምስ ባህልና ጥራሕ ድይኮነስ ዋላ ምስቲ ዓቕምና፣ ምስቲ ደረጃ፣ ምስ ሕብረተሰብ ዘሎ ንቕሓትና እውን ዘጥፋእና ኮይኑ ይስምዓኒ። ከምዚ መበገሲ እንታይ ትብሊ? ወይ እንታይ እዩ ዝጸልወና ዘሎ ከምኡ ንኽንከውን? እዚኣ ሕጂ ብዙሕ ነገራት ክኸውን ይኽእል ድዩ? ግን ማለት ከምኡስ ኣይነበረን። እቲ ናትና ሕብረተሰብ ከምኡ ኣይነበረን። ሕጂ ተለዊጥና ኢልና ኢና ከዓ ከምኡ ኮይንና ዘለና። ሕጂ እቲ ማሕበራዊ ልምድታትና ዝበሃል፣ እቲ ማሕበራዊ ልምድታትና ኢልና ነካይዶ ሲ ውራያትና ክኸውን ይኽእል። እቶም ድሓን ብውራያትና እስከ ንኸይድ። ሕጂ እንታይ እናኾና ንኸይድ ኣለና? ከምዚ ኣይኮነን ነይሩ። ምሻሎ ኩሉ ሲ እንታይ እንደኾነ ከምዚ ኣበዓዕላና ሲ ዓቐኑ ዝሓለፈ ገለ። ሕጂ ከምኡ ኸ ኣይኮነን ነይሩ። ሶ ቀይርና ወይ ለዊጥና ወይ ማዕቢልና ኢልና ኢና ኸዓ ከምዚ ሕጂ ኮይንና ዘለና። ኩሉ ነገር ሲ ከምዚ ምሻሎ ማራ መስመሩ ዝሓለፈ ገለ፣ ፕላስ ምስቲ ኣነባብራና ምስቲ ቁጠባና ገለ ደይከይድ። ወይ ካብ ምንታይ ተበጊሱ ገለ ምሻሎ ዋላ ንኣብነት ነቲ ናይ ቅድሚ ሕጂ ዝነበረ፣ ኣብቲ ናይ ቅድሚ ሕጂ ዝነበረ ሕብረተሰብና እቲ ኣካይድኡ ሲ ካበይ መፂኡ፣ ንምንታይ ከምኡ ይገብር፣ ምኽንያት ኣለዎ፣ መልሲ ኣለዎ። እዚ ሕጂ ንኸዶ ዘለና ግን ምኽንያቱ ዋላ መልሱ ገለ ኣይትረኽበሉን ኢኻ። እታ መበገሲት ከምታ ኣንተይ ዝበልኩ እያ ኮይና ትስምዓኒ። ካብ ናትካ ምስትንዓቕ እንዲ ዝጅምር፣ ደሓርካ እቲ ደረጃ ንቕሓት እውን ኣሎ፣ ጽልዋ ከ ኣሎ። ሕጂ ብፍላይ ኣብቲ ናይ ማሕበራዊ ህይወትና እንድሕር ኢልኪ፣ ኣብታ ኣበዓዕላና ወይ እቲ ልምድታትና ገለ ተኢልኪ፣ ቁሩብ ይኸብድ እንድዩ ንክትዛረብ፣ ግን ከም ትዕዝብቲ ኮይኑ ይስምዓኒ። ንዓይ ዝመፀና ቀንዲ ካብ ጎረቤትና ኮይኑ ይስምዓኒ። ብፍላይ ካብ ኢትዮጵያ። ሕጂ ኢትዮጵያ ከም ሃገር ብዙሕ ዘራኽበና ዘቀራርበና ነገራት ኣሎ። እቲ ባህልና እውን ኣዝዩ ተመሳሳሊ እዩ። ሕጂ ካብኡ ብዙሕ ጽልዋታት ዝመፀና ኮይኑ ይስምዓኒ። ምክንያቱ ከምዚ ንሳቶም ናቶም ምክንያት ክህልው ይኽእል እንድዩ ንምንታይ ከምኡ ኮይኑ እቲ ናቶም ሕብረተሰብ፣ ግን ዳርጋ ናብ ታሽሙ እታ ልክዕ ቃል ብትግርኛ ኣይፈልጣን እየ፣ ግን ናብ ኤክስትራቫጋንት ምዃን፣ ንዝኾነ ነገርስ ኣግፊሖም ኣዕብዮም እዮም ዝገብሩ። ዋላ እቲ ሓዘን ከይተረፈ እቲ ብጣዕሚ ገፊሕ እዩ። ሕጂ እቲ ናባና መፂኡ ሕጂ ካብ ኢትዮጵያ ዘብለኒ ዘረባ ሕጂ ንኣብነት ሲምፕል ነገር ዋላ ብሓዘን ድሕር መፂና፣ ሓዘን ሲ ትሕጎሰሉ ወይ ተግፍሖ ነገርስ ኣይኮነን። ኣዝዩ ከቢድ ነገር እዩ። ካብ ሓደ ስድራስ ሓደ ሰብ ክጎድሎ ከሎ ሲ ዘይሃስስ ሽዑ ስንባደ ኣሎ፣ ቃንዛ ኣሎ። ሕጂ ክትብል ከለካ ንኣብነት ኣብ ቀብሪ እዚ ቪድዮ ምልዓል ንዓይ ከም መርየም ዋላ ሓንቲ ትርጉም ዘይብሉ ዘይርዳእኒ ነገር እዩ። እንታይ ሃሞ ክትስእለሉ ሰብ እንዳበኸየ፣ እንታይ መዘከርታ እዩ ሞዚ? ዘይባህልና ኢኻ ኣይነበረን። ከምዚ ኣባና መፅዩ ክትፍወስ ዘይከኣለት ሕማም ኣላ። ክንደይ ሻዕ ዝተዛረበሉ ማለት ብሚድያ እውን ብዙሕ ተጎስኪሱላ እዩ። እዚ እድያትካ ገልቢጥካ ገለ ኣብ ሓዘን ገለ ምፅእ ኣይናትናን እዩ። ሕጂ እቲ መልክዕስ እንዳጠፍአ ከይድ። ዋላ ኣብ ናይ መርዓ ናይ ገለ ኣነ እኮ ብዙሕ ኣፍልጦ የብለይን ድዩ፣ ከምዚ ብዙሕ ኣብ ውራይ ገለ ኣይሕወስን እየ፣ ግን ትሰምዕ ካብ ዕላላት ገለ ከምዚ መልሲ ወይ ገለ መልሲ ዶ ናትና እዩ? ኣይኮነን። እዚታት ሕጅስ ካብቲ ሽግር ኮይኑ ይስምዓኒ፣ ለውጢ ዘድልዮ ኸዓ። እዚ ንሕናስ ሕጂ እቲ መልክዕና ከም ኤርትራ ኦረዲ ሲ ዓቢ ሽግር ኣለና። ምክንያቱስ ምስ ታሪኻዊ ኣመፃፅኣና ክኸውን ይኽእል እዩ፣ ምስ ዝነበረና ቅርበት ምስ ኣውቶምስ ብጣዕሚ ዘመሳስል ነገርስ ኣለና። ሕጂ ዋላ ነቲ ናትና መንነት ኣብ ብዙሕ ነገርስ ይሰርቅዎ እዮም። ኣብ ደገ ከይዶም እቲ ታሪኽና፣ ምሽ እቲ ታሪኽ ይስረቕ ኣሎ፣ እዚስ ብቐጻሊ ዝበሃል እዩ። ዋላ እቲ ባህሊ። ሕጂ ኣብ ገለ ከይድካስ ኢትዮጵያን ፉድ ኣብ ዘሎ ናይ ኤርትራን ፉድ ግን ብዙሕ ኣይንብልን ኢና። በዚ ስርሐይስ የራኽበካ እንድዩ ምስ ገሊሳት፣ ሕጂ ምስዚኦም ካብ ደገ ካብ ወፃኢ ዝመፁ ኤርትራንስ የራኽበኒ ምስ መንእሰያት። ሕጂ ከምኡ ትሰምዕ ዕላል። እቲ ናቶም ሬስቶራንት ምኻድ ኣብዮም ሰብ ኤርትራ ስለ ዘይፈልጣ፣ ኢትዮጵያን ሬስቶራንት ኤርትራውያን እዮም ባዕሎም ዘካይድዎ ዘለዉ። ናይ ኢትዮጵያ መግቢ ንሸይጥ ኢና ኢሎም ተዛረቡ። ሕጂ ኦረዲስ ኣብዚ ሽግር ኣለና። ኣብ ከምዚ ናይ ዓለም ለኻዊ ዓይነት ውድድራት ወይ ገለ እንድሕር ከይድካ እንታይ ኢኻ ትለብሶ ከማን እቲ ናትና ሰብ የሸግረካ እዩ። ምክንያቱ ምስ ጎረባብትናስ ብዙሕ ዘመሳስል ነገርስ ኣለና። ሕጂ ኣብ ክንዲ ናትና መንነት ኤርትራዊ ንኤርትራ ዘብለና ዘምስል ኣብ ክንዲ ኣብኡ ንሰርሕስ ሞር ናብ ካልኦት ንርዕም ዘለና ኮይኑ ይስምዓኒ። ኦኬ፣ ያ። ተበሊዐ እንድየ ብሓሳብ ብጭንቂ፣ ዓዲ ከለኺ ክንዲ ልዕሊ ወርቂ። ተበሊዐ እንድየ ብሓሳብ ብጭንቂ፣ ኣቦይ ከለኻ ክንዲ ልዕሊ ወርቂ። ኣነ ተሰዲደ ኣብ ኣዲስ ኮይነ ንዓኹም ክዝክር፣ ካምፓላ ኮይነ ንዓኹም ክዝክር፣ ኣብ ስዑዲ ኮይነ ንዓኹም ክዝክር፣ ኣብ ሊብያ ኮይነ ንዓኹም ክዝክር፣ ብናፍቖት ቁሪ። ኢሮፓ ኮይነ ንዓኹም ክዝክር፣ እስራኤል ኮይነ ንዓኹም ክዝክር፣ ካናዳ ኮይነ ንዓኹም ክዝክር፣ ኣሜሪካ ኮይነ ንዓኹም ክዝክር፣ ብናፍቖት ሕመም። እንታይ ትደሊ ኣደየ? ኣብ ስደት ዘሎ ወደይ። እንታይ ትደሊ ኣቦየ? ኣብቲ ስደት ዘላ ጓለይ። ንመጸኪ ኣለና ኣደየ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየ፣ ተሓጎስ በለና ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ይመጹኒ ኣለዉ ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ኣብዛ ሓዳስ ዓመት መጽእ እየ ኣነስ ምለስ። ኣደይ ሕተትኒ ትሻሰልኒ ማላእኪ። ኣብዛ ሓዳስ ዓመት ክመጽእ እየ ኣነስ ምለስ። ኣደይ ሕተትኒ ትሻሰልኒ ማላእኪ። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። እላላላላሎይ፣ እላላላላለይ፣ እላላላላሎ፣ እላላላላ። ንመጸኪ ኣለና ኣደየይ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየይ፣ ጉስጉስ በለልና ሰሰይ።